ህይወት ከምቲ ዘይሓሰብኩማ ትኸይድ ዘላ ኮይኑ ይስምዐኩም ኣሎ ዶ? ኩሉ ሰብ እንዳኸደ ንስኹም ግን በይንኹም ጠጠው ኢልኩም ኣብ ክንዲ ንቕድሚት ንድሕሪት ጥራይ ትኸዱ ዘለኹም ኮይኑ ተሰሚዕኩም ይፈልጥ ዶ? ልክዕ እዚ ስምዒት እዚ ኸኣ ንዓይ ዝስምዐኒ ዘሎ ስምዒት እዩ ኣብዚ እዋን እዚ ማለት እዩ። ወዲ 31 ዓመት እየ። ህይወተይ ድማ ልክዕ ከምቲ ክበጽሖ ዝሓሰብኩ ቦታ ኣይኮነትለይን። ኣብ መወዳእትኡ ግን ጠንቂ ስለምንታይ ከምኡ ከም ዝኾነ ክርድኣኒ ጀሚሩ። ኣብዛ ቪድዮ ኸኣ ምሳኹም ከካፍሎ ደስ ዝብለኒ ማለት እዩ። ሕራይ እምበኣር፣ ኣብዛ ቪድዮ ስለምንታይ እዮም ነገራት ከምቲ ዝደልዮ ዘይሰርሑለይ፣ ዝተማሃርክዎ ትምህርቲ፣ ከምኡ እውን ነዚ ንምቕያር እንታይ ይገብር ከም ዘለኹ ሓደ ብሓደ ክገልጸልኩም ክፍትን እየ ማለት እዩ። ኣብ 31 ዓመታት ዕድመይ ንጹር ኣንፈት፣ ርጉእ ሞያ፣ ስድራ ቤት ክምስርት፣ ወለደይ ክሕግዝ፣ ዋላ እውን ፋይናንሳዊ ናጽነት ክህልወኒ ሓሲበ ነይረ። ኣብ ክንዲ እዚ ኩሉ ዝተጠቕሰ ግን፣ ክሳብ ሕጂ ኣብ ህይወተይ እንታይ ከም ዝደሊ ኣብ ምሕሳብ እየ ዘለኹ። ብቕንዕና ክነግረኩም፣ ሓንሳብ ሓንሳብ ተስፋ ዘቑርጽ እዩ። ገለ ገለ እዋናት ዝፈልጦም ሰባት እቲ ኣነ ክጭብጦ ዝደሊ ነገር በጺሖሞ ወይ ክገብርዎ ይርኢ እሞ፣ ኣነ ኸኣ ኣብ ገዛይ ኮፍ ኢለ ትርጉም ዘለዎ ህይወት ከም ዘይገበርኩ ኮይኑ ይስምዐኒ። ሕጂ ኸኣ ኩሉ ሰብ ህይወቱ ለማጽ ኮይና ደስ ኢልዎ እንዳኸደ፣ ንስኻ ግን ህይወት ሓርፊፋትካ ኣብ ሓንቲ ቦታ ጠጠው ኢልካ ምንቅስቓስ ስኢንካ ኮይኑ ዝተሰምዓካ እንድሕር ኮይኑ፣ ኣብ በይንኻ ኣይኮነን። ልክዕ ከምቲ ንዓኻ ዝስምዐካ ዘሎ ዝስምዐኒ ዘሎ ስምዒት ሓደ እዩ ማለት እዩ። ግን ስለምንታይ እዮም እዞም ኩሎም ነገራት ከምቲ ዝደለኽዎ ዘይከዱለይ? እቲ ሓደ ካብኡ ፍርሒ እዩ። ዓቕሚ ከም ዘይብለይ፣ ኩሎም ክገብሮም ዝደሊ ነገራት ልዕሊ ዓቕመይ ኮይኖም ስለ ዝተሰምዑኒ፣ ውሳኔታት ከይወስድ እፈርሕ ነይረ። ዝኾነ ስራሕ ሰሪሐ እንተወደቅኩኸ ካልኦት ሰባት እንታይ ክሓስቡ እዮም ኢለ ይጭነቕ ነይረ። መብዛሕትኡ ግዜ ብድሆታት ናይ ምግጣም ዓቕመይ ኣብ ዋጋ ዕዳጋ ኣእትየ ኣብቲ ናይ ምቹእ ቦታ ክነብር ፍቓደኛ ኮይነ ጸኒሐ። እዚ ኸኣ ካብ ውሳኔታት ከይውስን፣ ሙሉእ ዓቕመይ ከይጥቀመሉን እቲ ብሓቂ ዝደልዮ ህይወት ከይነብርን ይዓግተኒ ከም ዝነበረ ክፈልጥ ክኢለ ማለት እዩ። እቲ ካልኣይ ንነብሰይ ምስ ካልኦት ሰባት የወዳድራ ስለ ዝነበርኩ እዩ። ሓደ ዝሰሓትክዎ ነገር ነይሩ። ንሱ ኸኣ ንነብሰይ ምስ ካልኦት ሰባት ከወዳድራ ኣይነበረንን። እቲ ምኽንያት ከኣ እንታይነተይ ኣጥፊኤ ካልኦት ሰባት ዝገበርዎ ክጥምት፣ እቲ ኣነ ዝነብሮ ናብራ ክርስዕ ገዲዱኒ ማለት እዩ። ኩሉ ሰብ ኣብ ህይወት ነናቱ መንገዲ ኣለዎ። እዚ ኸኣ ናብ ዘይተደልየ ነብሰ ምትሓት ከም ዝህልወኒ ኣቃሊዑኒ ማለት እዩ። ሳልሳይ፣ ንጹር ዝኾነ ዕላማ ኣይነበረንን ወይ ንጹር ዝኾነ ዕላማ ዘይምህላው እዩ። እዚ ኩሉ ዓመታት ብልክዕ እንታይ ክገብር ከም ዝደሊ ዝኾነ ይኹን ንጹር ዕላማ ኣይነበረንን። እዚ ኸኣ ልክዕ ብዘይ ዝኾነ ናበየናይ ኣንፈት ክኸይድ ከም ዝደሊ ድርብሽብሽ ኢሉኒ ነይሩ ማለት እዩ። ሕራይ እምበኣር፣ እዞም ዝተጠቕሱ ገለ ካብቶም ንቕድሚት ከይደ ህይወተይ ንኸይቅይር ዓጊቶምኒ ዝነበሩ ነገራት እዮም ማለት እዩ። ነዚኦም ንምቕያር ዝወሰድክዎ ውሳኔታት ወይ እወታዊ ዝኾነ ነገራት ወይ እወታዊ ዝኾነ ኣተሓሳስባ ዝወሰድክዎም ውሳኔታት ናባኹም ከብሎም እየ። ሓደ ካብኡ ኣተሓሳስባ ምቕያር እዩ። ኩሉ ግዜ ንሰርሖም ስራሓት ወይ ዝኾነ ነገር ክንውስን ከለና ኩሉ ግዜ ካብ ርእስና እዩ ዝምንጩ። እቲ ቀዳማይ ዝገበርክዎ ነገር ናይ ኣተሓሳስባ ምቕያር እዩ። ካብ ኣይክእሎን እየ፣ ኣይገብሮን እየ ዝብሉ ነገራት ናብ ይኽእሎ እየ፣ ይገብሮ እየ ዝብል ኣተሓሳስባ ምቕያር ማለት እዩ። ኩሉ ግዜ ውጽኢት ኣተሓሳስባና ኢና ንሕና ኸኣ። ኣይገብርን እየ እንድሕር ኢልካ ክትገብሮ ኣይትኽእልን ኢኻ። ክገብሮ እየ እንድሕር ኢልካ ግን ኩሉ ግዜ እቲ ድልየት ስለ ዘሎ ከኣሎ ይትኸኣሎ ናይ ምግባር መንፈስ ኣለካ ማለት እዩ። እቲ ካልኣይ ካብ መርዛማት ዝኾኑ ማሕበራዊ ሜዳታት ምርሓቕ እዩ። ኣብዚ በጺሕናዮ ዘለና ዘመን መራኸቢ ብዙሃን ኣብ ህይወትና እንታይ ዓይነት ጽልዋ ይገብሩ ከም ዘለዉ ጽቡቕ ጌርና ንፈልጥ። ኩሉ ግዜ ካብቲ ኣሉታዊ ዝኾነ ሓሳባት ዝህቡ፣ ኣሉታዊ ዝኾነ ዜናታት ዘምጽኡ፣ ኣሉታዊ ዝኾነ ዘይተደልየ ነገራት ክዛረቡ ዝውዕሉ ካብኡ ምርሓቕ እዩ። እንታይ ትሰምዕ፣ እንታይ ትርኢ፣ ንመን ትከታተል ኣብ ህይወትካ ዓቢ ጽልዋ ስለ ዘለዎ፣ ካብቲ ኣሉታዊ ዝኾነ ኣተሓሳስባ ክዛረቡ ዝውዕሉ ወይ ካብቲ ኣሉታዊ ዝኾነ ኣተሓሳስባ ናብ ሓንጎልና ከምጹልና ዝኽእሉ ሰባት ብዝተኻእለኒ መጠን ክርሕቕ ምፍታን ማለት እዩ። ነዚ ኸኣ ብእወታዊ ዝኾነ ኣተሓሳስባ ዝዛረቡ ሰባት ብፖድካስት ድዩ ዋላ ደርፊ ይኹን ዋላ ፊልምታት ይኹን እወታዊ ዝኾነ ፍልጠት ክህቡኒ ዝኽእሉ ሰባት ንዕኦም ዝያዳ ክከታተል ጀሚረ ማለት እዩ። ኩሉ ግዜ እቲ ንሰምዖ እቲ ንሪኦ ኣብ ህይወትና ማዕረ ክንደይ ዓቢ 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 ጽልዋ ከም ዘለዎ ክርዳእ ክኢለ ማለት እዩ። ካልእ ኣሉታዊ ዝኾነ ኣተሓሳስባ ዘለዎም የዕሩኽትኻ ክኾኑ ይኽእሉ፣ ትፈልጦም ሰባት ክኾኑ ይኽእሉ፣ ካብኦም ምርሓቕ እዩ። ገለ ገለ ሰባት ወላ ኣዕሩኽትኹም ክኾኑ ይኽእሉ እዮም። ዝኾነ ነገር ከምዚ ክገብር እየ ወይ ገለ ነገር ገብር ሓሲበ ምስ በልካዮም፣ ኣህ ኣይትኽእሎን ኢኻ፣ እዚ ደኣ ከምዚ እንዲ ኢሎም ኩሉ ግዜ ክንዲ ሓፍ ከብሉኻ ንታሕቲ ጥራይ ከውርዱኻ ዝደልዩ ሰባት ብዙሓት ኣጋጢሞምኹም ክኾኑ ይኽእሉ ክኾኑ እዮም። ካብ ከምዚኦም ዓይነት ሰባት ብዝተኻእለኒ መጠን ክርሕቕ ፈቲነ። እዞም ሰባት እዚኦም ተዓዊትኩም ክርእዩኹም ዘይደልዩ ሰባት፣ እዞም ከምዚ ዓይነት ኣተሓሳስባ ዘለዎም ሰባት ኣብቲ ናቶም ደረጃ ወሪድካ ንቕድሚት ንኸይትኸይድ ጠጠው ከብሉኻ ዝደልዩ ሰባት እዮም። እቲ ራብዓይ ከኣ ኣብ ነብሰይ ወፍሪ ምግባር እዩ። እዚ ማለት ኣብነት ጂም ከይድካ ስፖርት ምስራሕ ድዩ፣ ዝኾነ ነገር ሓጎስ ከምጸልካ ዝኽእል ነገር ናብ ህይወትካ ምምጻእ ማለት እዩ፣ ወይ ምግባር። እዚ ኸኣ ዝያዳ እወታዊ ዝኾነ ኣተሓሳስባ ንኽህልወካ ይገብረካ ማለት እዩ። ሓራይ እምበኣር፣ እዚ ኩሉ ናይ 31 ዓመታት ዕድመይ ክሳብ ሕጂ ዝተማሃርኮም ነገራትከ እንታይ እዮም? ሓደ ካብኡ ምስ ነብሰይ ወይ ንነብሰይ ለዋህ ምዃን እዩ። ምናልባት ህይወት ሓንሳብ ሓንሳብ ፍትሓዊት ዘይክትከውን ትኽእል እያ። ዝኾነ ነገር ትገብር፣ ትወድቕ፣ ናብ ጭንቀት ትኸይድ፣ ትሓርቕ፣ ምስ ሰብ ትጋራጮ፣ ብዙሕ ነገራት ክጋጥም ይኽእል እዩ ብህይወት። እቲ ዝዓበየ ግን ምስ ነብሰይ ማዕረ ክንደይ ለዋህ ክኸውን ከም ዘለኒ ስለ ዝተረድአኒ። ኩሎም ዘጋጥሙ ነገራት ብምኽንያት ከም ዘጋጥሙ ምርዳእ። ዝኾነ ነገር ኣኽቢድካ ዘይምውሳድ፣ እዚ ልዕሊ ክንደይ ሃሲኒ ከም ዝነበረ ክርድአኒ ጀሚሩ ማለት እዩ። ካልእ ሓደ ነገር ክትገብር እንድሕር ደሊኻ ግበሮ። ኮፍ ኢልካ ከይተንቀሳቐስካ ዝፍጸም ነገር ዋላ ሓንቲ የለን። ናይ ዩቲዩብ ቪድዮ ክገብር ካብ ዝሓስብ ብዙሕ እዋናት ሓሊፉ። ንእግረ መገዲ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ይዕድመኩም። እዚ ሕጂ ትርእይዎ ዘለኹም ቪድዮ ክገብር ስለ ዝደለኹ ወይ ስለ ዝገበርኩ ኢኹም ትርእይዎ ዘለኹም። ክገብር ኢለ ሓሲበ ጥራይ ኮፍ እንተዝብል ነይረ ግን ዋላ ሓንቲ ነገር እዚ ትርእይዎ ዘለኹም ኣይምረኣኹሞ ነይርኩም ማለት እዩ። ዝኾነ ነገር ንእሽተይ ነገር ግበሩ። ምኽንያቱ እታ ንእሽተይ ኮይና ትስምዐና ዘላ ሕጂ ወይ እታ ንእሽተይ ንገብራ ዘለና ጽባሕ ክትዓቢ ምዃና ፍሉጥ ነገር ስለ ዝኾነ። ካልእ ህይወት ውድድር ከም ዘይኮነት ምርዳእ። ህይወት ብዛዕባ ውድድር ኣይኮነትን። ህይወት ትማሊ ከመይ ነይርካ፣ ሎማዓንቲ ካብቲ ትማሊ ዝነበርካያ ከመይ ጌርካ ትመሓየሽ፣ ወይ ጽባሕ ካብቲ ሎማዓንቲ ናይ ትማሊ ዝነበርካያ ጽባሕ ከመይ ጌርካ ትመሓየሽ፣ ከምኡ እንዳበልካ እንዳዓበኻ ምኻድ ምዃና ምርዳእ ማለት እዩ። ህይወት ውድድር ኣይኮነትን። ህይወት ኩሉ ግዜ ኣበይ ነይርካ ናበይ ትኸይድ ኣለኻ ምዃና ምርዳእ። ሓራይ እምበኣር፣ ከምዚ ናተይ ኣብ 31 ዓመትኩም ይኹን ወይ ኣብ ዝኾነ ዕድመ ዘለኹም፣ ኣብ ህይወት ዝጠፋእኩም ወይ ህይወት ምዃን ዝኣበየትኩም ኮይና እንድሕር ተሰሚዕኩም፣ ኣጆኹም፣ ኣብ በይንኹም ኣይኮነን። ኣብ ህይወት ንጠፍእ ዘይኮነ ዘለና፣ ኣብ ህይወት ንመሃር ኢና ዘለና። ሓደ ነገር ናብ ርእስኹም ከምኡ ጌርኩም የእምንዎ። ንነገራት ክንቅይሮም ዕድመ ጠጠው ከብለና ከም ዘይክእል ምእማን። ዝኾነ ውድቀት ኮይኑ ዝተሰምዐና ውድቀት ከም ዘይኮነ፣ ትምህርቲ ከም ዝኾነ ክነእምና ነብስና ክንክእል ኣለና ማለት እዩ። ለውጢ ምናልባት ደንጉዩ ክመጽእ ይኽእል ይኸውን እዩ። ሓንቲ ነገር ግን ዘይምርሳዕ፣ ኩሉ ግዜ ንእሽተይ ንእሽተይ ስጉምቲ ምውሳድ። ንሕና ልዕሊ እቲ ክንገብሮ ንኽእል ክንገብር ዓቕሚ ከም ዘለና ክንኣምን ክንክእል ኣለና። ሓራይ እምበኣር፣ ኣብ ህይወትኩም እንታይ ዓይነት መሰናኽል ወይ እንታይ ዓይነት ከበድቲ ነገራት ትሓልፉ ኣለኹም? ኣብ ኮመንት ክሰምዕ ዝያዳ ደስ ምበለኒ። ካልኦት ሰባት ከኣ ክመሃሩ ወይ ንኽፈልጡ ኣብ በይኖም ከም ዘይኮነ ንኽርድኡ ኣብ ቦታ ኮመንት ተጽሕፉ ደስ ምበለኒ ነይሩ። ኣብ ከምዚ ናተይ ዓይነት ጀርኒ ዘለኹም ሰባት ወይ ህይወት ከመይ ከም ዝኾነት ወይ ንህይወት ክትስዕሩ ትቃለሱ ሰባት እንድሕር ኣለኹም፣ ሳብስክራይብ ብምግባር ተኸታተልቲ ናይዚ መደብ ኮኑ ይዕድመኩም። ምኽንያቱ ብሓንሳብ ክንዓቢ ከም ንኽእል ስለ ዝኣምን ማለት እዩ። ኣብ ቀጻሊ ኣብ ህይወተይ ዘጋጠሙኒ ወይ ኣብ ህይወተይ ዘጋጥሙ ብድሆታት ናባኹም ከቕርቦም መደብ ኣለኒ። ወድሓንኩም።